مالتا أردي وصوعها سراوي واحد سؤال بجن كلها بدايات نايجي موالتا فايدة موالتا وحمات كما طيبات هو حسن سؤال بجن كلها بدايات نايجي موالتا فايدة موالتا وحمات كما طيبات سلام كبراتن كبرانن تخطاتلتي إريتريان ميديانيت أسمرا زبزح سب كم زفلطو هزباو جنبار حرنة إرترا هزباوي ويانا حرنة تجراي نخبوكل باقيلو نخعوكوخ بدحري معكاخ دما نخسودن تجراي كابتشكونا سرعتات هاي لسلاسي أورادما كاب درك حران مقباران مسل هزب تجراي نخخبرن كم مريح ودبنا إرترا متن زي قبرن زي توفيون يلن هزباو جنبار حرنة إرترا شعبيا نزي كقبر اللوزق السبز نبرة بزح مخنياتات قوانتهالو كلتا عبيتنا تبتاتقن اتن مسرتاوين زدرخو نيران نساتن دما هزب تقراي بسرعتات هاي لسلاسين درقن تقوانيون مسولو كم بهر اب إثيوبيا تقوسين سلز نبرة نزم سلزي مليسو كم كلاتهم إثيوبياوين بمعرض زنبر الله إثيوبيا من تقتلو زبل قون كله تخلاي مخنيات دما سرعة درك كابسروخ محن مستمحوي أبي إثيوبيا قرعو هزباو منغستو خهلون تقوينو ودبات إثيوبيا بنقحات كبوصلون بقلبت دما خدلدولن سلزدلن زغا مستمتس ناس هاجر إرتراز السان أكايدا بمخانونيو هزباو جنبار زكالو دقف نحوحات كي تحلل زقبرو لزنبرام أبز حلفة جزي هزباو جنبار ودب حوحات اقر ختكلن اقر مستقل دما بخلت اقروم انت خيدن كقالسن ناي زقبرو لو قدب زي بلو دقف بانصارس دما تبلاص اي مريحنت چفرا ويانه كدلدلن كله نهزباو جنبارن هزب إرتران معرخ اندي يخحدم كم زنبره سندات تاريخ هزباو جنبار بموكاس نقال خابتي حقتات زحازله تحستو قدم قال اوان اقربنا لكم نيرناينا لومو دما دحري معكواخ حوحات هزباو جنبار نزو ودب بنوات بسلطنا كمون مسوات استخفلو خاب زقبرو لحاجزاتن متكلات هزباو جنبارن كحدتنا مرحت ويانن زنصوارق تحستو كهلو النايم نسلم كتتالكم اقدمنا نمسكنكم نزي تحستو نازي إرتراوي بفلايكا من اسيات إرترام انتنز تاريخ فلطو بوغونكم شيرن لايكن كتقبرو كساب حجي نزا چانلنا سابسكرايب زي قبركم ما زلخم كا سابسكرايب كتقبروا انا تلابنان ازي شير لايك كومون سابسكرايب مقبار نسرحنا ازي حقازي بمخانو كي تزنقو انا الزخاخرنان نابنا يلو متحستونا نسقرال لنا افرم قدي سناي مكتتال نعلماو وديت وطن فاشيستنت قلبيت شركنت ناي ربحا عركنت نعاوت مانيفستو درج زخاوتتو سورانا خصنتو نورار زختتو اي تعاوتن كتو
بني حفاش صنع تمكتو كامنتا يزخل عوتات كاب بزح سراويت كاب عينة أطواق هجم تخطاتلتي سرعتات إثيوبيا بجزيف بوليتيكاوي وتهدراون نواتاون دقف عبيت حيلتات عالمنا قدم حبرات منقستات أمريكان ناي معراب محازوتان دحركا حبرت السوفيتن مشارختان مثل رئيس وسطاني حزب إرترا نمود قاسو زكايد وقوينات مسؤوت أساسيرو أبلعل حزب إرترا زفتصمو جاملاو هلكيت عمص أبلعل سبعونتن ناي كوينات جبناتن حدا كمللي ناي زحلفة 8 عمتات تاريخ إرتران إثيوبيانيوم بسلطن متكلات دهر ناصنة إرترا زحلف جبنات زي بواقعي يغرتا كحتة كحسا كخفلولون زقباين يروم انتقون حزب إرتران منقستون زحلفة ناي تاريخ معرف بمعصاو نقدميت متماتيوم مريصوم مصائي ربحا كلتي حزبتات كم زعبي أب قمت بمئتاو صبوق قربتنان محزنتن بيهقوم حدا كاب علاماتات نايتي كبر مسواتي زخفولو قالسي بدرجة زوبا مرققا سلام سنان قربتنان مرققان حبراو عبيتن سلزنبرة برقص دما اتدحر ناسنت أمونغ خلتياتن هاقرات نوحد عمتاز ترائي سلماو زمدنا هاندبت مسناسنة إرترا زتخست زيكوانه مغزلتا نايتي أب اوان حرنتاو خوينات نزع علامازي كون نمقبار استقايده نوحن عقالن قالسين يروم حزبتات إرتران إثيوبيان أبتا أنصار زوداون وتهدراون قزاعات سرعتات هايل سلاسين درقن ببو وغنوم زكايد وزنبور قالسي مسكولو سقماتون زي مقداواتون أنصارني حابار سلائي زمعبلوو ناي مدققاف زمدناقا دحرود كسرعات درق نحصير قزي سلماو ركبن متناوي ناي متحقاز بايتان كفوترو أخيلوهم نيريوم بتستمسرته حدش ناي متحقاز زمدنا ኢትዮጵያ ናጻ ተጠቃሚት ወደባት ኤርትራ አብርእስ ምዃና ክልቲአተን ሃገራት ሓበራዊ ናይ ሚኒስትራት ኮሚቴ ብምቋም ወተሃደራውን ጸጥታውን ኪዳን መስሪተን ኣብ ፖለቲካ ዲፕሎማሲ ቁጠባ ንግድን ካልእ ብዙሕ ዓውድታትን ክትሓጋገዛ ብምስምዕን ንህዝብታት ክልቲአተን ሃገራት ይኹን ንህዝብታት ዞባና ዘርብሕ ባይታ ክጽረግ ጀሚሩ ነይሩ እዩ ዜጋታት ክልቲአተን ሃገራት ብዘይ ፓስፖርት بورقة من النتراي كابنابن إيرتران إثيوبيان كنقساقسو عدل تفتير لهم تربحتنا يتستفتر سلام الرقاتن كوخونو بقعون نيروميوم كاب إيرتران إثيوبيان حليفون أما لا قرن أفريقيا تماسا سالي محزنة متحببارن مفتار أقدمو نام مكلخال مدربدان نزقنعي والسون علامات الزنوبرو زواو ودب إيقاد بقوندو بحساب منغستي إيرتران دقف منغستي إثيوبيان كالوت هاجرات زبانان علاماتاتو سفيحو نقطباون بوليتيكاون متحببار كسرح أبسممع تبسيحو داقم كم زودب تقبره يقداس شوعات عمتات أبزي ملق قزي إذا هوزي نصفحي قطباون لمعتاون وهدت كرنا أفريقيا مقدخ تصرق تثبيتنا تقبرلو بغصبت فريسو إثيوبيا أبلع لإرترا كوينات مقواجا نخلو دلاي سلامن معبالن زسنبدن زقرمن كستت نبرم برقزكا اتي نهزبتات كلتياتن هاقرات زدمي ناي 30 عمتات مريرن نوحن كويناتن نسو زسعبو عنوتن قناس مبراتو خيهاسسي داقم ناب كوينات مملاس زسنبدين يروم نابزو كوينات زيز درخي كوناتاتن مغنياتن جن بلك انتا يوم زو كوينات زي كماتس تثبيت تغيرلو نيردو مبقسيو بلك دباو مسحاب ترايديو ويسي كال زعبي أجندا اللهم زخوينات زي بتي أمونغو حلو تدوب زقاتما نشتو جيت تبقسو نبسفح كوينات زعرقة فتس أميو كبهالي كالدو بصروخة كوغد متخالة دونيرو قداموين حيلتاتك انتاي ترانيروهم اتحطوتات بزوحيم أبال بوليتيكا بيت صحفة تزباوية نحرنا التقرايز نبره قبر أسرات بأمحرنيا أبز صحافة لأولاونتنا ديمقراسي بإثيوبيا مالت لأولاونتن ديمقراسن أب إثيوبيا بزبلار استي أب كلتشان 14 عام تمرت أبزحتمو مصحف اتقينات قدم مولعو شمون توارح مالت أب تكم تشحن شعاتميتن 9 عام تمرت أب أخيبا بوليتيكا بيت صحفة حوحات شعبيا
كورنايو كوينات زي ترفي زبل زعبات العيلو نوح زته كم التقايدلو يرقاقز اتا أخيبا أموداتا شعبيان ممكاتلنا ترايزي كونه كابون لعلي قلبز زلوم تساباتون نمكالخال واتهادراو مدلوات كم مقبار كنبوكر يبلنان بزبل حساب دما كم التدمدمة يقلص قبر أسرات بز مسرت زي نفرتو وق كم ماكل إثيوبيا نابررا مس إرتراب زكاد وق كساتفا سلزت أقم أبتسجناز نبرة معرفو نفرت مقالة هنصاتو كم التقلاتفة يتأكس اتمصحف بتوساقي أبلكات تشحن شعات ميتن تسعين شمونتن أبا أخيبا ماكلاش ماقل حوحات اتو قداي كم كند زعبا كوان تزيك أربة أماتي زرباتات تلعيلو منبارو يقلص ازي زرئنا انتولو شفراو ويانه نتو خوينات نمولع دوب كم مغنيات كم التتقملو زن الصريم نابت دحر زمص عبود كوينات كم الرح يقل زبل قمدا اين برمبر ندحريت ملسيلنا مس نملكت تاريخ مع بابلا زمدنا حزباو غنبارن اتبقالسن مسواتن حزب تግራይን مدغغاف صورا ኤርትራን ድሕሪ ውድቀት ስርዓት ደርግ ናብ መንበረ ስልጣን አዲስ አበባ ዝመጸ ህዝባዊ ወያነ ሓርነት ትግራይን በአንተቡ ልሙጽ አይነበረን ብዙሕ ዘይምቅዳውን ሓጎጽ ጎጽን ዝነበሮን እና ሓንሳቡን ዓቕልን ትዕግስትን ዝፈታተን እዩ ዝነበረ ድሕሪ ናጽነቱን እንተኾነ ኣብ መንጎ ህዝባዊ ግንባርን ሕወሓትን ኣብ ብዙሕ ጉዳያት ዘይምርድዳ ኣብ ርእሲ ምንባሩ ነዚ ኩነት ዘጋድድ قداماوي درخيتون نيريوم كما بقاسي نايز صحفزي تاريخاوي أما عبابلا زمدنا صورة إرتران تقوم تحيلتات إثيوبيان موكاسم بار نزخوينات زيز درخة مغنيات طمحن سمعيتاتن أصفحقان مردو حقازيوم إثيوبيا كم هاجر زنا حجي ملك عز حزت كم كلها تنهاجرات أفريقيا مسممتا أوروبا ومجزاتيوم كدمي أوروبا ومجزاتي أبزو زبازي زنبورو زحيولون تودادرتن يتاويان نقسنتات ناي تقراي قجام شوان مهدن نقسنتات يوم زنبوروم انتوخاني نقسنتات تقراين قجامن بورارات إيطاليان مهداويانن سلستداقمو نقوس شوا داقماو منيليك أبزو زبازي أمونغو إيطاليا بريطانيان فرنسان زنبرا قزاات ناي مسفحفح وددر زخفتلو فقاق تتقيمو مسحادة ويكالي أوروبا وحيلي محزنة النافترة عبلالو خوينو بموصا نزانة حجي إثيوبيا ملكع أتحزا أبز حيالو وددرن تقلاباتي مشراقاتن سترايلو قزقات ناي مسفحفح مسرحزي أمو داتا عبلالن قزاقن خوينو زوصة بقندو شوا زمسرتو ناي بهر محارا دربي مسافنت نبرم أب إثيوبيا امبراطورياوي منقست بمقامكا كل من محداراون بوليتيكاون أكالاتن مريتن أبتحتي نقصاو بيتسب مسافنتن نفتقنياتاتومن كم زاعتو بمقبار نهزبي زتفلالي بهيرات نابتوفارون أقلقلتن كيروم بز دما إثيوبيا بتوم استعبلولون زتهموشن زيغاتات كم بيت محبوس ناي چوكونات بهيرات ترأ نبرات بخمزة عينتو مسفناو بوليتيكان امبراطورياو سرعاتن زمناويت هاجر ممسرات زكال سلزي نبرخا بتوم بحيلي برز زتغزو حزبتات كاب عبل لانجزاتن نحد بهر جزاء دربن زوداو سرعاتن نمجلقال بب خبابيو تقاوم خلعلو قد النبرام ملكن مسفحفاحن جزاء سرعاتات إثيوبيا أو وشت جزاءتهم تراي زتحصري نبرن أبقوان مزرزار مجزات مالت أما فارغ زحلف الزمن هجرات أفريقيا كاب كتتاو مجزات أوروباوان أبزلنا قفالو زنبرا مدرخ بأمريكا زمراح معربو عالم مثل حزب إرترا نرأسو السانة قوعزيزو إرترا بسم فدريشن أبتحتتا بخلنتنا كابقى أزياز دحارتن وشتاو سمرت زي نبران إثيوبيا كتقرنيو فريدوام حبرات منكستات أمريكا مثل رأسو السانة حزب إرترا بمقوعساز ني إرترا مس إثيوبيا بفدريشن كتقرنا زوصنوة المغنيات أبتقوانتي صحافو قديات وطاع أمريكا زنبره جون فوستر دالاس بز صعب نصر قالات قليسو نيريوم كم زخبل بعين فتحي ريتو حزب إرترا أب قمت كأتو يقبع نيروم انتقونا استراتيجيو ربحنا أب كيح بحرن ماكلاي مبرغن قداي على ماو سلامن ستان اتهاجر مستا مشارختنا إثيوبيا كتقرن قدن غير ولا يبل تبقى أمريكا تهندسو بودو حبرات هاجراس ترعمه مقران إرترا مس إثيوبيا بسم فدريشن مبار
ሃገርነት ኤርትራ ንስትራቴጂያዊ ረብሓና ኣየገልግልኒዩ ብዝብል ሞጎተ በአንጻር ምርጫ ህዝቢ ኤርትራ በሓይልታት ግዳም ዝተስገደደ እዩ ዝነበረ። ዕላምኡ ድማ ቀስ በቐስ ንኤርትራ ኣብ ትሕቲ ዘውዳዊ ስርዓት ኢትዮጵያ እቲኻ ሃገርነት ኤርትራ ምሕካኽ እምበኣር ኤርትራ ርእሰ ምምሕዳራዊት ኣሃዱ ኮይና ክትቅጽል ኣይነበረን። ስለዚ ድማ እዩ ሃፀይ ሃይለ ስላሴ ኣብ 1962 ፌደራላዊ ስምምዕ ጥሒሱ ኣህጉራዊ ሕጊ ረጊጹ ነቲ ኣብ መንጎ ሃገሩን ኤርትራን ብውድብ ሕቡራት ሃገራት ዝቖመ ፌደሬሽን ኣፍሪሱ ንኤርትራ ካብ ሕጊ ወፃኢ ክጎብጣ እንከሎ ብኣሜሪካ ዝምራሕ ምዕራባዊ ዓለም ነቲ ዓሎቕ ርእዩ ከም ዘይረኣየ ዓይኑን እዝኑን ደፊኑ ዝሓለፎም። እቲ ኣድልዎ ልክዕ ከምቲ ብዝሓለፈ 2 ዓመታት ኣሜሪካን መሻርክታ ምዕራባዊ ዓለምን ከምቲ ንወያነ ዝገብርኦ ምሕብሓብን ዓሎቕን ማለት እዮም። ህዝቢ ኤርትራ ነዚ ኣብ ልዕሊኡ ዝተፈጸመ ኣህጉራዊ ውዲትን ዓመፅን እዚ ፈለማ ብሰላማዊ መገዲ እዩ ተቃዊምዎ። ሰላማዊ ተቃውምኡ በንጻሩ ብሓይሊ ስለ ዝተመለሰሉ ድማ እዩ መሰል ርእሰ ውሳኒኡ ንምኽባር ዕጥቃዊ ቃልሲ ከበግስ ዝተገደደ። ቃልሲ ህዝቢ ኤርትራን ናጽነት ድማ ነታ ኣቐዲሙ ዝተጠቕሰ ዘይስሙርን ፈርካሽን ኣቃውማ እምብራጦርያዊ ስርዓት ኢትዮጵያ ካልእ ዝበርትዐ ጓሃር ኾኖም። ከም ሳዕቤኑ ስርዓት ሃይለ ስላሴ ብቓልሲ ሰውራ ኤርትራን ምልዓል ህዝብታት ኢትዮጵያን ኣብ 1974 ዓ.ም ካብ ስልጣኑ ተዓልወ። ስርዓት ሃይለ ስላሴ ይውደቕ እምበር ምልዓል ህዝቢ ኢትዮጵያ ፍኑው ብምንባሩ ናይ ኩላቶም ህዝብታት ኢትዮጵያ ዲሞክራሲያዊ መሰል ዘረጋግጽ ስርዓት ክፈጥር ኣይከኣለን። እቲ ምስ ምውዳቕ ስርዓት ሃይለ ስላሴ ዝተፈጥረ ናይ ስልጣን ሃጓፍ ከዓ ዝሓሸ ጥርናፈ ብዝነበሮ ወተሃደራዊ ጉጅለ ተመሊኡ ደርግ ኣብ ስልጣን መጸ። ደርግ እውን እንተኾነ ካብ ትምክሕታዊ ኣረኣያ ናይቲ ገዛእ ደርቢ ዝተፈለየ ንጉዳይ ኤርትራ ብሕጋውን ሰላማውን መገዲ ክፈትሕ ዝኽእል ኣብ ውሽጢ እታ ሃገርካ ንኹሉ ክፋላት ሕብረተሰብ ኢትዮጵያ ብማዕርነት ዝሓቁፍ ባይታን ገስጋሲ ኣመለኻኽታን ኣየምፅአን። በንጻሩ ነቲ ህዝባዊ ተቃውሞታት ብሓይሊ ብረት ናይ ምጭፍላቑ ህንዳደ ኣብ ዝለዓለ ጥርዙ ኣብፅሖም። እዚ ኩነታት እዚ ድማ ብዘይካ ሰውራ ኤርትራ ኣብ ውሽጢ ኢትዮጵያ እውን ብዙሓት ብሄራውን ሕብረ ብሄራውን ቃልሲ ዘካይዳ ውድባት ክፍጠራ ደረኸ። ብረታዊ ቃልሲ ህዝቢ ትግራይ ከዓ ካብ ከምዚ ዝኣመሰለ ድሕረ ባይታ እዩ ተወሊዶም። ውድባት ሰውራ ኤርትራ ኣውራ ድማ ህዝባዊ ግንባር ሓርነት ኤርትራ ገዛእቲ ኢትዮጵያ ብዘይካቲ ኣብ ልዕሊ ህዝቢ ኤርትራ ዝፈጸምዎ ርኡይ ዓመፅ ኣብ ልዕሊ ህዝቦም እውን ዘውርድዎ ዝነበሩ ግፍዕን ጭቆናን ኣብ ግምት ብምእታው ካብ ፈለማ መድረኻት ሒዞም ምስ ፍትሓዊ ቃልሲ ዝተፈላለዩ ህዝብታት ኢትዮጵያ ብንዋትን ሞራልን ይደጋገፉ ነይሮም እዮም። ከም ኣካል ናይዚ ምንድግጋፍ እዚ ኣብ መጀመርታ 1970ታት ምስ ህዝባዊ ሓይልታት ሓርነት ኤርትራ ኮይኖም ናይ ቃልሲ ተመክሮ ዝቐስሙ ዝነበሩ ናይ ሰውራዊ ሰልፊ ህዝቢ ኢትዮጵያ ኢፒአርፒ ወይ ኢሃፓ መስረቲ ኣብ ሜዳ ኤርትራ ነበሩ። ንዕጥቃዊ ቃልሲ ህዝቢ ኤርትራ ከም ተባዕ ብድሆ ኣንጻር ጭቆናን ሞዴል ቃልስን ብምውሳድ መሰል ተጋሩውን ብብረት ክረጋገጽ ኣለዎ ዝብሉ ተቓለስቲ ባእታታት ትግራይ ዕጥቃዊ ቃልሲ ንምብግጋስ ካብ ፈለማ 1970ታት ጀሚሮም ምስ ተጋድሎ ሓርነት ኤርትራ ርክባት የካይዱ ነይሮም እዮም። ስርዓት ሃይለ ስላሴ ኣብ ዝወደቐሉ እዋን እቶም ኣብ ትሕቲ ጽላል ህዝባዊ ሓይልታት ዝነበሩ ናይ ኢፒአርፒ ተቓለስቲ ኣብ ውሽጢ ኢትዮጵያ ዕጥቃዊ ቃልሲ ንምክያድ ካብ ኤርትራ ናብ ትግራይ ሰጊሮም ኣብ ከባቢ ዓሲምባ ሰሜን ትግራይ ሰፊሮም ዕጥቃዊ ቃልስን ኣብ ከተማታት ህዝቢ ናይ ምውዳብ ስራሓትን ጀመሮም። ጎን ጎን እዚ ደገፍ ተጋድሎ ሓርነት ኤርትራ ዝነበሮ ግንባር ገድሊ ሓርነት ትግራይ ግጋሓት ዝተሰምየ ውድብ ኣብ በረኻታት ትግራይ ክንቀሳቐስ ጀሚሩ ነበረ። ኣብ ህዝባዊ ሓይልታት ሓርነት ኤርትራ ኮይኖም ዝቃለሱ ዝነበሩ ገለ ተጋሩ ተጋደልቲ ድማ ምስቶም ኣብ አዲስ አበባ ማሕበር ገስገስቲ ብሄረ ትግራይ ማግበት መስሪቶም ዝንቀሳቐሱ ዝነበሩ ተምሃሮ ብምርኻብ ኣብ ለካቲት 1975 ዓ.ም ተጋድሎ ሓርነት ህዝቢ ትግራይ ዝተሰምየ ድሓር ስሙ ናብ ህዝባዊ ወያነ ሓርነት ትግራይ ዝቐየረ ውድብ ብምቋም ኣብ ደደቢት መሬት ትግራይ ዕጥቃዊ ቃልሲ ኣበገሱም። Hey,
حمرت كادرتات نايزود بزقا أما دبر تعليم هزباو حيلتات أبحر بارا زسلطونو نبروم وياني زبالكال وي أنا كوينو كابتي كاب شحن شعات تميتن 42 كساب شحن شعات تميتن 43 حرستوت مأكلن دوبن تقراي ببلات هايلا ماريام ردان تمرحو تقراي كاب جزء الشوا حرا كنوص عين ايلوم أنصار منقست هايلا سلاسي زلع علوو قدماي ويانه تبهايلو زفلت تقاومو زتوسديم بزي كازي كاله زتفلالي ودابتات ناي تقارون نبره براسي منقشا سيوم زمراح ديمقراسيو حبرت إثيوبيا إيديو منقصاص حرنت حزب تግራይ طرنافيت كوميتي محات طوكو زبهالو أنصار سرعت درግ زقالسو ጉጅለታት አሜዳ ትግራይ ይነጥፉ ነበሩም طرنافيت كوميتي ቀቅድሚ ምምስራት ኢዲዩ መርሐኦም ክምለስ ብዝደልዩ ዝነበሩ ደገፍቲ ራስ መንገሻ ዝቆመትያ ስማ ከም ዝሕብሮ ኣብ ብዙሕ ቦታታት ትግራይ ዝነበሩ ፀረ ደርግ ጉጅለታት ኣብ ሓደ ምእኩል መሪሕነት ናይ ምጥርናፍ ዕላማ ዝነበራ ኮይና ድሓር ኣካል ኢዲዩ ዝኾነት ውድብያ ኣብ መንጎዞም በብወገኖም ንቓልሲ ኣብ ሜዳ ትግራይ ዝተራኸቡ ዝተፈላለዩ ውድባት ዝነበረ ናይ ኣመለኻኽታ ፍልልይ ናብ ጎነፃዊ ግጭት መሰምርሐ ኣብ መወዳእታ ዓብላሊ ሓይሊ ኮይኑ ዝወፀ ህዝባዊ ወያነ ሓርነት ትግራይ እዩ ወያነ በታ ናይ መጀመርታ ስሙ ተጋድሎ ሓርነት ህዝቢ ትግራይ ተሓሕድ ኣብ መንጎ ዝተፈላለዩ ውድባት ኣብ ዝተኸስተ ጎነፃዊ ግጭት ተጸሚድሉ ኣብ ዝነበረ እዋን ዕላምኡን መትከላቱን ንምንጻር ማኒፌስቶ 68 1968 በቆጻጽራ ግእዝዩ ተባሂሉ ዝጽዋዕ ፖለቲካዊ ፕሮግራም ኣውፅኡ ነበረ እዚ ኣብ ለካቲት 1976 ዝተዘርግሐ ማኒፌስቶ እዚ መን እዩ ትግራዋይ ዝብል ሕቶ ልዒሉ ትግራዋይ ማለት ንትግርኛ ተዛረብቲ ንዓፈር ወይ ጠልጠል ንኢሮብ ንኣገውን ባዛን ኩናማ የጠቓልል ኢሉ መልሲ ይህበሉ ባዕሎም እዞም ዝተጠቕሱ ህዝብታት ኣበየናይ ቦታ ከም ዝርከቡ እኳ ብልክዕ እንተዘየነፀረ ንዶባት ትግራይ ብዝምልከት እቲ ማኒፌስቶ ወይ ጽሑፍ ዶባት ትግራይ ብደቡብ ካብ ሩባ ኣላውሃ ክፍለ ሃገር ወሎ ጀሚሩ ሰሜናዊ ደቡብ ሩባ መረብጋሽ ኮይኑ ብምዕራብ ንፀገደን ወልቃይትን ይሓዝል ትግራይ መሬታ ዝተቆርመማ ጭቁንቲ ብሄርያ ድማ ይብል ዕላማ ብሄራዊ ሕቶ ህዝቢ ትግራይ ከብርህ እንከሎ ማኒፌስቶ 68 ናጨቆንትን ተጨቆንትን ብሄራት ብሓደ ምንባር እተን ተጨቆንቲ ብሄራት ክኽእልኦን ክጽመምኦን ስለ ዘይከኣላ ተገዲድካን ተጸቒድካን ምንባር ድሕሪ ሕዚ ዘየድልን ዘይከኣልን እዩ በዚ ምኽንያት እዚ ድማ ኣብዛ ግዜ እዚኣ ናይ ሓባር ቃልሲ ዝበሃል ኣብ ስራሕ ዘይውዕልን ዘይከውንን ሕልሚ ቀትርን ትምኒትን ምዃኑ ብምስትውዓል ዕላማ ቃልስና ካብ መስፍናውን ሃፀያውን ምዝመዛን ጭቆናን ሓራ ዝኾነት ናፃ ናይ ትግራይ ዲሞክራሲያዊ ሪፑብሊክ ምምስራት እዩ ይብል እቲ ማኒፌስቶ ናይ 1968 ኣቆጻጽራ ግእዝ እዚ ኣብ ፈለማ መድረኽ ናይ ቃልሲ ብመሪሕነት ጭፍራ ወያነ ዝተኣወጀ ማኒፌስቶ 68 ብብዙሓት ፖለቲካውያን ሓይልታት ኢትዮጵያ ተቐባልነት ኣይረኸበን ዘይኩንነታዊ ፕሮግራም ብምንባሩ ድማ ሓይልታት ሰውራ ኤርትራ ብሓፈሻ ህዝባዊ ሓይልታት ድማ ብፍላይ ክቕበልዎ ዝኽእሉ ይነበሩን እቲ ማኒፌስቶ ዘስዓቦ መልሰ ግብሪ ብምርኣይ ከዓ መሪሕነት ጭፍራ ወያነ ነዊሕ ከይጸንሐ ነቲ መግለጺ ካብ ወግዓዊ መድረኻት ሰሓቦ ይኹን እምበር እቲ ማኒፌስቶ መሪሕነት ወያነ ኣብቲ ፈለማ መድረኽ ናይ ቃልሱ ንሓድነት ኢትዮጵያ ይኹን ንስሙር ግንባር ቃልሲ ህዝብታት ኢትዮጵያ ይኣምነሉ ከም ዘይነበረ ንመሰል ርእሰ ውሳነ ብሄራትን ኣተረጓጉሞን ካብ ታሪኻዊ ማሕበራውን ቁጠባውን ኩንነት ፈልዩ ብምርኣይ ንምንጻል ዝደፍእ ምንባሩ
እቲ ምንቅስቓስ ናይ ተጋሩ ጥራይ ዘይኮነ ናይ ሓሙሽተ ብሄራት ሕብረ ብሄራዊ ምንቅስቓስ ኮይኑ ናፃ ሪፓብሊክ መንግስቲ ትግራይ ኣብ ጉዳይ ዶብ ድማ ካብ ብፈለማ ናይ ቃልሱ መስፋሕፍሒ ዝምባልን ዕላማን ሒዙ ከም እተላዕለ ብዘይወላውል መገዲ የረጋገጽ። ዕላማን ትሕዝቶን ማኒፌስቶ 68 ብብዙሓት ኣውራ ድማ ብህዝባዊ ሓይልታት ሓርነት ኤርትራ ተቐባልነት ምሰኣነ መሪሕነት ጭፍራ ወያነ ነቲ ናፃ ሪፓብሊክ ትግራይ ምምስራት ዝብል ዕላማ ምኽባር መሰል ርእሰ ውሳኔ ህዝቢ ትግራይ ክሳብ ምንጻል ብዝብል ቃላት ተኮኦም። እንተኾነ ኣብ ግብራዊ ስጉምቲ ናይቲ ውድብ እቲ ብስውር ዝቐጸለ ዛዕባ ብብዙሕ መገዲ ይገሃድ ነይሩ እዩ። እቲ ኣብ በረኻታት ትግራይ ብረታዊ ቃልሲ ጀሚሩ ዝነበረ ሕብረ ብሄራዊ ውድብ ኢፒአርፒ ብናይ ዓባይ ኢትዮጵያ እምበራጦርያዊ ኣተሓሳስባ ዝተጸልወ ኣመለኻኽታ ስለ ዝነበሮ ከዓ ምስቲ ናይ ምንጻል ዕላማ ሒዙ ዝነቐለ ሕወሓት ክቃዶ ዝኽእል ኣይነበረን። ብሰበ ስልጣን ስርዓት ሃይለ ስላሴ ነበር ዝቆመ ዲሞክራሲያዊ ሕብረት ኢትዮጵያ ኢድዩ እውን ምዞም ጸገማውያን ወይ ማሕበርነታውያን ኢና ዝብሉ ሓይልታት ተሳንዩ ክኸይድ ዝሕሰብ ኣይነበረን። ምስ ናይ እዚ ጸገማት እዚ ግን ህዝባዊ ሓይልታት ሓርነት ኤርትራ ብፍላይቶም ገስገስቲ ሓይልታት ኢና ዝብሉ ውድባት ኣብ መንጎኦም ውህደት ፈጢሮም ቃልሶም ከጠናኽሩ ዝከኣል ፖለቲካውን ንዋታውን ደገፍ እናሃበ ኣብቲ ኣንጻር ደርጊ ዘካይድዎ ዝነበሩ ንኣሽቱ ስርሒታት ተጋደልቲ ህዝባዊ ግንባር እናሳተፈ ይተሓባበሮም ነበረ። ደርግ ኣብ 1976 ዓ.ም ነዞም ተቃወምቲ ሓይልታት እዚኣቶም ኮነ ብዓብዩ ንሰውራ ኤርትራ ንምድምሳስ ዘበገሶ ራዛ ፕሮጀክት ዝተሰምየ ዓሰርተታት ኣሽሓት ዘይተዓለሙ ገባርን ምልሻን ዝተሰለፍሉ ወተሃደራዊ ወፍሪ ገና ከይነቐለ ኣብ መሬት ትግራይ እንከሎ ኣብ ምብርዓኑ ከምኡውን ኣብቲ ዓመት እቲ ኣብ እንትጮ ትግራይ ኣብ ዝተኻየደ ውግእ ዝነበረ ተሳትፎ ኤርትራውያን ተጋደልቲ መርኣያ ናይቲ ገና ቃልሲ ህዝቢ ትግራይ ኣብ ምብጋሱ ብወገን ሰውራ ኤርትራ ዝግበር ዝነበረ ምድግጋፍ እዩ። ኣብ ጥሪ 1976 ዓ.ም መሪሕነት ህዝባዊ ሓይልታት ንኢፒአርፒን ህዝባዊ ወያነ ሓርነት ትግራይን ከሰማምዕ ኣብ ሜዳ ኤርትራ ኣብ ርእሲ ዓዲ ሰሜናዊ ባሕሪ ኣብ ዝዓደሞ ኣኼባ ንጉጉይ መርገጺታትን ኣካይዳን ክልቲኣቶም ውድባት ብምንቃፍ ክውንነታዊ ዕላማታት ኣውፂኦም ብሓባር ክሰርሑ ተማሕጺንዎም ነበረ። በቲ ኣቐዲሙ ዝተጠቕሰ ዘይራኸብ መርገጺታቶም ግን ነቲ ምሕጽንታ ክቕበልዎ ይከኣሉን። ብፍላይ መሪሕነት ጭፍራ ወያነ ኣብ ሕቶ ናጽነት ኤርትራ ካብ ኢፒአርፒ ንላዕሊ ንጹር መርገጽለኒ ይብል ብምንባሩ ህዝባዊ ሓይልታት ንዕኡ ክድግፍ ትጽቢት ነበሮም። በዚ ድማ ንምዕሩይ ኣመለኻኽታን መርገጽን ህዝባዊ ሓይልታት ሓርነት ኤርትራ ኣይፈተዎን። ካብ ህዝባዊ ሓይልታት ርሒቑ ኸዓ ንውስን ግዜ ምስ ተጋድሎ ሓርነት ኤርትራ ንምምሕዛው ፈቲን እዩ። እንተኾነ ብዙሕ ኣይሰለጦን። እቲ ዝምድና ካብ ኩራ ምስ ህዝባዊ ሓይልታት ሓርነት ኤርትራ ዝተበገሰ ብምንባሩ ነዊሕ ኣይከደን። ብጉዳይ ዶብ ምእካብ ውፅኢታት ካብ ህዝብን ምምሕዳርን ህዝብን ኣብ መንጎ ተጋድሎ ሓርነት ኤርትራን ጭፍራ ወያነን ቀልጢፉ ምስሓብ ተፈጥረ። ተጋድሎ ሓርነት ኤርትራ እቶም ኣብ ውሽጢ መሬት ትግራይ ክሳብ ዓዲ ሃገራይን ዓዲ ውዓላን ኣብ ዝርከባ ዓድታት ዝቕመጡ ኤርትራውያን ኣብ ትሕቲኣ ክመሓደሩ ክደልን ከላ ጭፍራ ወያነ ድማ በንጻሩ መግዛእታዊ ዶብ ሰጊሩ ኣብ ውሽጢ ኤርትራ ናይ ትግራዩ ዝብሎ መሬት ይጥምት ነበረ። በዝን ካልእ ዘይምርዳእን መሪሕነት ወያነ ካብ ተጋድሎ ሓርነት ኤርትራ እቲ ዝደልዮ ሓገዝ ክረክብ ኣይከኣለን። ኣብ ከምዚ ኩነታት እንከሎ ምስቲ ኣብ ትግራይ ኣንጻር ስርዓት ደርግ ቃልሲ ዘካየድ ዝነበረ ዲሞክራሲያዊ ሕብረት ኢትዮጵያ ኢድዩ ኣብ ከቢድ ግጭት ስለ ዝኣተወ ኣብ ሕዳር 1977 እንደገና ምስቲ ናብ ህዝባዊ ግንባር ሓርነት ኤርትራ ስሙ ዝቐየረ ህዝባዊ ሓይልታት ሓርነት ኤርትራ ዝምድኑ ከመሓይሽን ብሓባር ክሰርሕን ከም ዝደሊ ብምግላጽ ርክብ ክካየድ ዓደመ። ኣብቲ ርክብ እቲ ህዝባዊ ግንባር ሓርነት ኤርትራ መሪሕነት ወያነ ኣብ ሕቶ ህዝቢ ትግራይን ቃልሲ ካልኦት ህዝብታት ኢትዮጵያን ዘለዎ ኣመለኻኽታ ንጹርነት ዝጎደሎ ምዃኑ ኣትሪሩ ብምንቃፍ ንጹር ዕላማን ፕሮግራምን ኣውፂኡ ክሰርሕ እንተኽኢሉ ህዝባዊ ግንባር ዓቕሙ ዝፈቕዶ ሓገዝ ከም ዘይነፍጎ ኣፍለጦም። በዚ ድማ እቲ ዝምድና ናብ ንቡር ተመሊሱ እቲ ምትሕጋዝ ክቕጽል ኣብ ስምምዕ ተበጽሐ። ድሕሪ ትርክብ ብ25 ሕዳር 1977 ዝወፀ ሓባራዊ መግለጺ ንናይ ክልቲኣተን ውድባት መርገጺ ብኸምዚ ዝዕብ ቃላት ኣስፊርዎ ይርከብ። ህዝባዊ ግንባር ሓርነት ኤርትራ ዝበሎ
ሓደ ኣብ ኢትዮጵያ ብሔራዊ ዕብለላን ጭቆናን ምህላው ኣሚኑ ንኹሎም ዲሞክራሲያውን ናይ ብሔራት ምንቅስቃሳትን ይድግፍ። ብስም ብሔር ዝካየድ ኣድሓርሓሪ ምንቅስቃስ ይቃወም። ህዝቢ ትግራይ ኣንጻር ብሔራዊ ጭቆናን ናይ ገዛእ ርእሱ ዕድል ንምውሳንን ንዘካይዶ ቃልስኻ ሙሉእ ደገፉ ይህብ። 2 ኣብ ኢትዮጵያ ንዝርከቡ ዲሞክራሲያውያን ሓይልታት ህዝባዊ ግንባር ደገፉ እናገለጸ ኣንጻር ፋሽስታዊ ስርዓት ደርግ ስሙር ግንባር መስሪቶም ክቃለሱ ይጽውዕ። ብወገን ተጋድሎ ሓርነት ህዝባዊ ትግራይ ድማ ከምዚ ይብል። ሓደ ህዝቢ ኤርትራ ንወራር ኢትዮጵያ ሰጉጉ ናጽነትን ዲሞክራስን ንምጭባጥ ዘካይዶ ጸረ መግዛእታዊ ቃልሲ መቐጸልታ ናይቲ ህዝቢ ኤርትራ ኣንጻር መግዛእት ቱርኪ፣ ግብፂ፣ ኢጣልያን እንግሊዝን ዘካየዶ ቃልሲ ምዃኑ ኣሚኑ ሙሉእ ደገፉ ይህብ። 2 ህዝባዊ ግንባር ሓርነት ኤርትራ ንናጽነትን ሓርነትን ህዝቢ ኤርትራ ዘሰላስሎ ፖለቲካውን ወተሃደራውን ቃልሲ ንረብሓ ህዝቢ ኤርትራ ዘገልግል ምዃኑ ኣሚኑ ሕወሓት ወያነ ሙሉእ ደገፉ ይህብ ይብል። 3 ህዝቢ ትግራይ ኣንጻር ብሔራዊ ጭቆና ዘካይዶ ዲሞክራሲያዊ ቃልሲ ካብቲ ናይ ካልኦት ጭቁናት ብሔራት ኢትዮጵያ ቃልሲ ክፍለ ዘይክእል ኣካል ናይቲ ቃልሲ ምዃኑ ይኣምን። ኣብ ኢትዮጵያ ምስ ዘለዉ ዲሞክራሲያውያን ሓይልታት ናይ ቃልሲ ሓድነት ክህልዎም ከዓ ይቕበል ይብል ናይ ሽዑ መግለጺ። በዚ ስምምዕ እዚ መሰረት ህዝባዊ ግንባር ወተሃደራዊ ዓቕሚ ወያነ ንምዕባይ ንያጽዋርን ተተኰስትን ሓገዝ ኣብ ርእሲ ምሃቡ ኣባላት ሕወሓት ዝተፈላለየ ሞያ ከቢድ ብረት፣ ወተሃደራዊ ሃንደሳ፣ ስልያ፣ ዕቃበን ጽገናን ኣጽዋር፣ መራኸቢታት፣ ሕክምና፣ ጉዳያት ዜና፣ ባህሊ፣ ጎስጓሳዊ ስራሓት፣ ኣቃውማን ኣሰራርሓን ወተሃደራዊ ስታፋት፣ ኣታሕዛ ዓቕሚ ሰብን ካልእን ዝምልከት ኣገዳሲ ተመክሮ ካብ ህዝባዊ ግንባር ከም ዝቐስሙ ገበረ። እዚ ስልጠናታት እዚ ሰውራ ኤርትራ ኣብ ነዊሕ መስርሕ ከቢድ ዋጋ እናኸፈለ ዘጥርዮ ተመክሮ ከም ዘለዎ ናብ ጭፍራ ወያነ ከም ዝሰጋገር ብምግባር ሕወሓት ካብ ፈለማ ካብ ዝተበገሰሉ መድረኽ ጀሚሩ ብቕድን ኣሰራርሓን ህዝባዊ ግንባር ንኽህነጽ ዓብዪ ኣስተዋጽኦ ዝገበረ እዩ። ብዘይካዚ ወያነ ኣብ መሬት ኤርትራ ማለት ኣብ ከባቢ ማይ ዕዳጋ ዞባ ደቡብ ደጀን ክምስርት ተፈቕደሉ። ብመሬት ኤርትራ ናብ ሱዳን ዝመሓላለፈሉ ናፃ መስመር እውን ተኸፍተሉ። እቲ ውድብ ምስ ደገ ዲፕሎማስያዊ ርክባት ክፈጥርን ክሰፍሕን እውን ህዝባዊ ግንባር ቃልሲ ህዝቢ ትግራይ ምስ ዓለም ንምልላዩ ዘድሊ ምትሕግጋዝ ገበረ። ካብዚ ሓሊፉ ተጋደልቲ ወያነ ናይ ውግእ ተመክሮ ብግብሪ ምእንቲ ክቐስሙ ኣብ ዝተፈላለየ ከባቢታት ትግራይ ተጋደልቲ ህዝባዊ ግንባር ዝተሳተፍዎ ሓባራዊ ወተሃደራዊ ስርሒታት ይካየድ ነይሩ እዩ። ኣብ ሶሮ ዝተባህለ ቦታ ናይ ትግራይ ዝተኻየደ ውግእ ድማ እቲ ዝዓበየ ካብኡ እዩ። ኣብቲ ውግኣት እቲ ዝተማርኸ ኣጽዋርን ንብረትን ንጭፍራ ወያነ ይወሃብ ኣብ ርእሲ ምንባሩ ዝተወግኡ ተጋደልቲ ወያነ ኣብ ትካላት ሕክምና ህዝባዊ ግንባር ከም ዝሕከሙ ይግበር ነበረ። ብተወሳኺ ኣብ ሰነን ሓምለን 1978 ዓመተ ምህረት ካብ መኽዘን ህዝባዊ ግንባር ሓርነት ኤርትራ ብርክት ዝበለ ጠበናጁን ጠያይትን ንመሐየሊ ቃልሲ ህዝቢ ትግራይ ክውዕል ንመሪሕነት ጭፍራ ወያነ ተዋህበ። ብቐንዱ ብውሽጣዊ ረቋሒታት እቲ ካብ ህዝባዊ ግንባር ዝረኽቦ ዝነበረ ደገፍ ተወሲኽዎ ከዓ ወያነ ካብ ካልኦት መቀናቕንቱ ውድባት ዝያዳ ክሕይል ኣኽኣሎም። ከም ውፅኢት ናይ ዝገዚፍ ሓገዝ ናይ ህዝባዊ ግንባር ንወያነ ዝተመጠወ ኣብቲ ካብ ሓምለ 1976 ዓመተ ምህረት ጀሚሩ ወያነ ኣብ ሜዳ ትግራይ ምስ ኢድዩ ዘካየዶ ንነዊሕ ዝቐጸለ ውግእ ሕድሕድ ኮነ ምስ ኢፒአርፒ ኢሃፓ ዘካየዶ ብረታዊ ጎነጽ ተዓዊቱ ከም ዝወፅእ ገበሮም። ክቡራትን ክቡራንን ተኸታተልትና ንሎሚ ኣዳሊናልኩም ዝነበርና ትሕዝቶ ኣብዚ ፈጺምና ያለና። ካልእ ግዜ ድማ ናይዚ ካሓድ ውድብ ሕወሓት እከይ ተግባራትን ንነዊሕ ዝጠመተ ራእይ ህዝባዊ ግንባርን ሓልዮት ንህዝቢ ትግራይን ዝድህስስ ትሕዝቶ ኢና ክነቕርበልኩም። ስለ ምክትታልኩም ኣዝና ነመስግነኩም። ከምቲ ኩሉ ግዜ ንብሎ
ቅድሚ ነዚ ቪድዮ ምዝዛምኩም ሼርን ላይክን ከይትርስዑም ሳብስክራይብ ዘይገበርኩም ተኾንኩም ከ ሳብስክራይብ ክትገብሩ ንላቦ ሰላም ወሰናይ ንኹላትና ኤርትራውያን ኣብ መላእ ዓለም እንርከብ ዓወትና ሓፋሽ أمون وحس نقدمي تزقسقس مدحر حارز لمس ورارات زعقس رهوا زنقس عوتات زحفس أب إرترانا حداس حجون زخلع عوتات كم تاي ناس كتا أي حنبا كم تاي زخلع عوتات ناي جقنا سراويت كم نقعدن صنعتني هجم سراويتنا دجن نوصعت